መርኣያ መንነት ውዳቤኻ ኣብ ድፋዖም ዓሊ፣ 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 መልሓስ ምሒኹ ጸላእትኻ። ዜና ዓወት። ክቑነና ኸይደን ተላጽየን ይመጻ ከም ዝበሃል፣ መቐጸልታ ወፍሪ ኣሉላ ኣባነጋ ዝኾነ መጠነ ሰፊሕ በርቃውን ደምሳሳይ መጥቃዕቲ ሰራዊት ትግራይ ብዓወት ተዛዚሙ ኣሎ። ብዕለት 16 ሰነ 2013 ዓመተ ምህረት ዝተጀመረ መቐጸልታ ወፍሪ ኣሉላ ኣባነጋ ዝኾነ መጠነ ሰፊሕ በርቃውን ደምሳሳይ መጥቃዕቲ ሰራዊት ትግራይ ንኣርባዕተ መዓልትታት ዝኣክል ጽንዓትን ጅግንነትን ሰራዊት ትግራይ ጎሊሁ ዝተረኣየሉን ህልክኻ ዘወድእን ሰፊሕ መጥቃዕቲ ካብ ዓብዪ ዓዲ ተበጊሱ ዓግበ፣ ሸውዓተ ሕጉም፣ የጭላ ክሳብ ፊናርዋ ዝተንቀሳቐሰ ሓይሊ ጸላኢ ሙሉእ ብሙሉእ ከም ዝተደምሰሰ ወታደራዊ ኮማንድ ሰራዊት ትግራይ ሓቢሩ። በዚ መሰረት መበል 23፣ 24፣ 25 ክፍላተ ሰራዊት ከምኡ እውን ሓደ ብርጌድን ክልተ ቦጦለንን መበል 12 ክፍለ ሰራዊት ነቲ ሰራዊት ክሕግዝ ዝመጸ ወራሪ ተስፋሕፋሒ ሓይሊ ክልል ኣምሓራን ፋኖን ኣብ ዝሓለፈ መጥቃዕቲ ዝተደምሰሰ ተረፍ መረፍ መበል 31 ክፍለ ሰራዊትን ነዚኦም ክሕግዝ ካብ ሱሉልታ ብላሊበላ ኣቢሉ ዝመጸ ሓደ ኮማንዶ ብርጌድን ንወገን ዘኹርዕን ዘሐጉስን ንጸላኢ ድማ ቅስሙ ብዝሰብር መንገዲ ነቲ ናይ ጸላኢ ሓይሊ ሙሉእ ብሙሉእ ብምድምሳስ ብኣንጸባራቒ ዓወት ምዝዛሙ ወታደራዊ ኮማንድ ሰራዊት ትግራይ ኣፍሊጡ ኣሎ። እዚ መስተንክራዊ ስርሒትን ድሙቕ ዓወትን ሓየት ሰራዊት ትግራይ ግፍዒ ሰሪሕኻ ካብ ትግራይ ምምላጥ ከም ዘየለ መሬት ትግራይ ረመጽ ከም ዝኾነትን ዘረጋገጸ እዩ። ናይዚ ኩሉ ዝርዝር ሓበሬታ ብቐጻሊ ከም ዘፍልጥ ወታደራዊ ኮማንድ ሰራዊት ትግራይ ሓቢሩ ኣሎ። ንሕና ድማ እዚ እናተኸታተልና ኣብ ቀጻሊ ናባኹም ከም እነቕርብ ክንገልጽ ንፈቱ። ዝኸበርኩም ተመልከትቲ ቴሌቪዥን ድምፂ ወያነ ትግራይ፣ ክሳብ ሕዚ ብዝምዝገቡ ዘለዉ ኣንጸባራቕን ተደራረብን ዓወታት ድማ ኣብ ውሽጢ ዓድን ወጻእን ዘለኹም ተጋሩ ደገፍቲ ቃልሲ ህዝቢ ትግራይ ንብምልእኹም እንኳዕ ደስ በለና ክንብል ንፈቱ። ሃለዋትናን ድሕንነትናን ብቕልጽምና። ትግራይ ትስዕር። ውፈር ተበገስ ከም ዝሕዚ ሳይንሳዊ መብረቕካ ውደሎም። ውግእ ብሱል ክእለት ኣማዕቢልካ ብስልትታትካ ማርዕዶም። መርኣያ መንነት ውዳቤኻ ኣብ ድፋዖም ዓሊ፣ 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 መልሓስ ምሒኹ ጸላእትኻ። ዝኸበርኩም ተመልከትቲ ቴሌቪዥን ድምፂ ወያነ ትግራይ፣ ዛጊድ ብዝምዝገቡ ዘለዉ ዓወታት ሕዚ እውን ደጊምና እንኳዕ ደስ በለና ክንብል ንፈቱ። ነዚ ዕለት ናብ ዘደለናልኩም ዜናታት ድማ ክንሰጋገር። መንግስቲ ትግራይ ኣብ ልዕሊ ሰራሕተኛታት ዶብ ኣልቦ ሓኻይም MSF ብወታደራት ፋሽስት ኣብይ ኣሕመድ ዝተፈጸመ ቅትለት ኾኒኑ። መንግስቲ ትግራይ ንቅትለት ሰራሕተኛታት MSF ኣመልኪቱ ትማሊ 19 ሰነ ኣብ ዝዘርግሖ መግለጺ ፕረስ፣ ኣብ ተንቤን ሸውዓተ ሕጉም ኣብ ሰብኣዊ ሓገዝ ይነጥፉ ዝነበሩ ሰለስተ ሰራሕተኛታት ዶብ ኣልቦ ሓኻይም ኾነ ተባሂሉ ኣብ ህድማ ብዝነበሩ ወታደራት ፋሽስት ኣብይ ብጭካነ ከም ዝተቐተሉ ብምግላጽ፣ ነቲ ቅትለት ኣትሪሩ ኾኒኑ ኣሎ። መንግስቲ ትግራይ ብሞት እቶም ሰራሕተኛታት ዝተሰምዖ መሪር ሓዘን ብምግላጽ፣ ንስድራን ፈተውትን ሰራሕተኛታት MSFን ብግፍዒ ወታደራት ፋሽስት ኣብይ ኣሕመድ፣ ዕሱብ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ሓይልታት ትምክሕቲ ክልል ኣምሓራን ዝተቐተሉ ግዳያትን ጽንዓት ተመንዩ ኣሎ። ወታደራት ፋሽስት ኣብይ ኣሕመድ ብዘይካ እቲ ኣብ ልዕሊ ሰራሕተኛታት MSF ዝፍጸም ዘሎ ቅትለት፣ ኣብቲ ከባቢ ኣብ ዝነበረ መዕቆቢ ተመዛበልቲ ወገናት ዝነበሩ ፍርቂ ደርዘን ዝኾኑ ሰላማውያት ወገናን እውን ከም ዝተረሸኑ እቲ መግለጺ ፕረስ ሓቢሩ ኣሎ። ሰራሕተኛታት ገበርቲ ሰናይ ትካላትን ሰላማውያን ሰባትን ኾነ ተባሂሎም በቶም ወረርቲ ሓይልታት ብጭካነ ይቕተሉ ከም ዘለውን ዓለም ለኸ ተዓዘብቲ ነዚ ተግባር ብመንጽር እቲ ኣብ ቀረባ እዋን ኣብ ትግራይ ዝተፈጸሙ ተግባራት ንኽርእይዎ ዘገንዘበ መንግስቲ ትግራይ፣ ብ15 ሰነ ኣብ ቶጎጋ ብዝተፈጸመ ደብዳብ ነፈርቲ ልዕሊ 60 ሰላማውያን ሰባት ከም ዝተቐተሉን ህጻናት፣ ኣዴታትን ኣረጋውያንን ዝርከብዎም ኣስታት 180 ሲቪላት ወገናት ድማ ከም ዝቖሰሉን ኣመልኪቱ ኣሎ። ኣብ ትግራይ ወራር ካብ ዝጅመር ኣትሒዙ እንተወሓደ 12 ሰራሕተኛታት ረድኤት በቶም ወረርቲ ከም ዝተቐተሉን ኣብቲ ዝሓለፈ ወርሒ መጋቢት ወታደራት ፋሽስት ኣብይ ብኣውቶቡስ ይጓዓዙ ዝነበሩ ሰላማውያን ሰባት ኣብ ቅድሚ ሰራሕተኛታት MSF ከም ዝረሸኑን መንግስቲ ትግራይ ኣፍሊጡ ኣሎ። ማሕበረሰብ ዓለም እዞም ወረርቲ ሓይልታት ኾነ ኢሎም ስራሕቲ ሰብኣዊ ሓገዝ የተዓናቕፉን ሰራሕተኛታት ገበርቲ ሰናይ ትካላት ድማ ይቐትሉን ከም ዘለዉ ክርዳእ ኣለዎ ዝበለ መንግስቲ ትግራይ፣ እዚ ድማ ህዝቢ ትግራይ ብጥሜት ንምቕታል ዝዓለመ ከም ዝኾነ ገሊጹ ኣሎ። ስለ ዝኾነ ድማ ሕዚ ማሕበረሰብ ዓለም ካብ ምኹናን ሓሊፉ ግብራዊ ዝኾነ ስጉምቲ ንክወስድ መንግስቲ ትግራይ ሓቲቱ ኣሎ። መስርዕ ኣያታቱ ተኪኡ ንህላወን ድሕንነትን ህዝቢ ትግራይ ይዋደቕ ዘሎ ሓዱሽ ወለዶ ሰራዊት ትግራይ ቅያ ኣያታቱ ብምድጋም ንምእማኑ ዘጸግም ጅግንነት ይፍጽም ከም ዘሎ ነባራት መሪሕነት ሰራዊት ትግራይ ገሊጾም ኣለዉ። ወኪልና ካብ ሓራ መሬት ትግራይ ተወሳኺ ዝርዝር ከም ዝስዕብ ኣብጺሑና ኣሎ። ተጋዳላይ ገብረ መድህን ካብቶም ኣብ ሰለስተ ወለዶታት ቅያ ጅግንነት ክፍጽሙ ታሪኽ ዝሓረዮም ጀጋኑ ተጋደልቲ ትግራይ ሓደ እዩ። ኣብ ቃልሲ ኣንጻር ደርግ፣ ሻዕብያን ኣብዚ እዋን ድማ ኣንጻር ውልቀ መላኺ ኣብይ ኣሕመድን ባዕዳዊ ወራሪ ሰራዊት ኢሳያስ ኣፈወርቅን ኣብ ዝግበር ግጥም ዝቃለስ ዘሎ እዩ። ኣብቲ ኣብ ጭላ ምንጉዳይ ዝተባህለ ከባብን ኣብ ዓዲ ዕሽር ፍሉይ ሽሙ ቸሊ ዝነበረ ገዚፍ ጸላኢ ኣብ ምድምሳስ መራሒ ቦጦሎኒ ኮይኑ ዝተሳተፈን እዩ። ሓድሽ ወለዶ ትግራይ ኣብቲ ኲናት ዝለዓለ ቅያ የመዝግብ ከም ዘሎ ይሕብር። ሓድሽ ወለዶ ብጣዕሚ ካብ ዝገርመካ ኣብቲ መጀመርያ ዝነበረ ካብ ምክልኻል ወፂእና ናብ ምጥቃዕ ኣብ ዝኣተናሉ እንታይ እሞ ክገልፀሉ ኢለካ ንህቢ ኢልካ ዶ ትገልፆ? ንህቢ ማለት እዩ። ልክዕ ንህቢ ክንካእ ከሎ ቆፎ ከመይ ገይሩ ከም ዝንካእ ተተኺኡ ድማ ከመይ ገይሩ ከም ዝቆፃፀር ፀላኢ ንህቢ ከምኣ መሰረት ማለት እያ። እና ኣጠቃላይ እቲ ሓድሽ ወለዶ ጅግንነቱ ካብ ኣቦታቱ ብመሰረቱ እውን ጀጋኑ ኢና ክትፈልጦ ዝግበኣካ። ጀጋኑ ክብለካ ከለኹ ካብ ላዕሊ ጀሚርና ንቑፀር። እቲ ቁፅሪ ሓደ ናይ ኣፍሪካ ጀነራል ዝበሃል ራስ ኣሉላ እዩ። ካብኡ ንመፅእ ተመፂና ብተዋረድ ተመፂና እውን ቀለልቲ ኣይኮኑን ጀጋኑ ብድሕሪኡ ዘለዉ። ራስ ኣሉላ ኣለዉ፣ እነ ሃፀይ ዮሃንስ ኣለዉ፣ ታሪክ ሃገር ኣሕሊፎም ዝህቡ ብሄራዊ ስምዒቶም ዝቃለሱ፣ ንጀነራል ሓየሎም በሎም፣ ንጀነራል ሰዓረ በሎም፣ ንጀነራል ኮስተር በሎም፣ ንጀነራል ገዛኢ ኣበራ በሎም፣ እዚኣቶም ናይዚኣቶም ውርሲ ኣለዉ። ኣጠቃላይ ናይዚኣቶም ሕና ስርሒት ኢና። ክትፈልጦ ዝግበኣካ ሓደ ብረት ክስራሕ ተሎ ናይ ባዕሉ ስርሒት ኣለዎ። ናይዚኣቶም ስርሒት ዝተቐረፅና ኢና። እቲ ሓድሽ ወለዶ ኣብ ውሽጡ ወነን ህልኽን ሒዙ ኣብ ልዕሊ ህዝቢ ትግራይ ይበፅሕ ዘሎ በደልን ግፍዕን ክሓፅርን ህላወን ድሕንነትን ህዝቢ ትግራይ ክረጋገፅን ካብ ዘለዎ ባህጊ ኣብ ጓጓ ፀላኢ ኣትዩ ዕርድታት እንዳሰበረ ብርክት ዝበሉ ብረታት ከም ዝማረኸን ብዙሓት ፀላእቱ ከም ዝቐተለን እዩ ተጋዳላይ ገብረ መድህን ዝዛረብ። ዓወት እስካብ ዝድምሰስ ዝነበረ ብታ ደቃ መሳርያ ንሕና ካብ ዝገርመካ እቲ ዕጥቅና ብሬን ካብ ታሕቲ እዩ ነይሩ። ድሓር ግን ኣብ ምንጉዳይ ዝተዓጠቕናሉ ዝወንዛዕናሉ ብዙሕ ብረትን ብዙሕ ስናይፐርን ብዙሕ ዲሽቃን እዩ። ካልኣይ ዓዲ ዕሽር እዩ። ሕዚ እውን ናቱ ሓይሊ ዝነበረ ንሱ ዝመርሖ ዝነበረ ምኽትሉ ዝነበረ ቆሲሉ ሕዚ እውን ግን ሕዚ እውን ኣይወፀን ኣሎ። ሕዚ እውን ቆሲሉ እናተሓከመ ብሓይሊ ይመርሕ ኣሎ። ንሳ እውን ከምኣ ገይሩ ዓወት ኣቢልዋ። ካብ ክላሽ ተበጊስና መዳፍዕ መሪሕና ኣለና። ህዝቢ ትግራይ ነቲ ቃልሲ ደጊፉ ሓብሒቡን ናብ ዓወት ክበቅዕ ዝገበሮ ተሳትፎ ኣዝዩ ከም ዘኹርዖ ዝገለፀ ተጋዳላይ ገብረ መድህን ነዚ ህዝቢ እዚ መስዋእቲ ምኽፋሉ ከም ዘሐጉሶ ተዛሪቡ ኣሎ። ኣነ ሓደ ትግራዋይ ምዃንስ ብጣዕሚ ዘኹርዕ። እንኳዕ ተወለድካ ክትብል ሉ ሕልፍ ተቲ ሞተሉ ደስ ይብል። ክዳንካ ይኾነካ ትግራይ ባዕሉ ህዝቢ፣ ጫማ ይኾነካ፣ ምግቢ ይኽእለካ፣ ኩሉ ነገር። ሉሲ ዘይተፀዋዕካ ሉሲ ጅግና ተሰርሐ ማለት እምበር ንሕና ሕዚ እዋን እኮ ንዓርፈሉ ሰዓት ነይሩ። ነገር ግን እቲ ህዝብና እናተሳቀየ እናተመዝመዘ ክነብር ስለ ዘይግብኦ ንሕና እውን ኣብዛ ግደ እዚኣ ኣብዛ ሰዓት እዚኣ እንኳዕ ቅድም ዘይበልዕና ንብል ወይም ደሞ ድሓር እንኳዕ ዘይኮነ እቶም መራሕትና ልምዲ ዘለዎም መራሕትና እውን ኣለዉ። ካና ዝዓበዩ ንሕና እውን ምስኡ ተደሚርና ሓደ ዓቕሚ ኮይንና ጀጋኑ ቆልዑ ንፈጥር ኣለና እዩ። ትግራዋይ ድማ ብመሰረቱ ጀግና ስለ ዝኾነ ጅግነት ምስራሕ ልማዱ እዩ። ኣባና እኮ ጅግነት ምስራሕ ኣይፅገምን ኣይፅገምን። በምን ተኣምር መሳርያ ብክላሽ ሒዝና ኢና ድሽቃ ማሪኽና፣ ብክላሽ ሒዝና ኢና ታንክ ማሪኽና። እተን ዘን ዝረኣኻየን ኩለን ተን መዳፍዕ፣ ኩለን ተን ሞርተር፣ ኩለን ተን ቢኤማት፣ እዘን ኩላ ተሽከርከርቲ እታ ዝዓበየት መሳርያና ድሽቃ፣ ግለሰባት ድሽቃ ዝነበራና ኣብ ውሽጥና ብጣዕሚ ደስ ዝብል እዩ። ግደ ደቂ ኣንስትዮ ተሪእካ ጽቡቅ እዩ። እዚ ኣብቲ ቃልሲ ዝለዓለ እጃም ከም ዘለዎን ዝገለጸ ተጋዳላይ ገብረ መድህን፣ ቡምባ ዝድርብያ፣ ድሽካ ዝትኩሳን ጀጋኑ ዋዕሮታት እዚ ሓድሽ ወለዶ ኣብቲ ቃልሲ መስተንክር ከም ዝሰርሓ ኣመልኪቱ ኣሎ። ካብኣተን ሓንቲ ተጋዳሊት ሸዊት እያ። ሸዊት ገና ኣብ ክሊ 20 ዕድመ እትርከብ ዋዕሮ እያ። ብሬን ትትኩስ፣ ድሽካ ትትኩስ፣ መራሒት ጋንታ ኮይና ድማ ትዋጋእ ተዋግእ። ኣብዚ ውግእ ክሳተፍ ከለኹ ኣነ ክላሽ እየ ተሳቲፈ። ዝተሳተፍኩሉ ምኽንያት ድማ የጭላ ዝበሃል ውግእ ኣብኣ ኣጋጣሚ ኮይኑ ክላሽ ኣራጊፈ እየ። ድሽካ ሒዝና ኢና ኣቲና። ድሽካ ሒዝናሉ ዝኣተና ምኽንያት ብሓንቲ ድሽካ ብዙሕ ድሽካ ኣምፂና ኢና ማለት እዩ። ብዙሕ ድሽካ ንክነምፀሉ ከለና ድማ ኣብ መበል ካልኣይ ገና ከዓ ብደንብ ኣቲና ፀላእትና ክሃድሙ ከለዉ ኣኪብና ናይ ምውቃዕ ዓቕሚ ነይርና። ቃል እውን ኣየዕበርናን። ንሕና እውን ብጣዕሚ ጎበዛት እዮም ማለት እዩ። ካብ መጠን ንዓኦም ናታቶም ሕድሪ ተኸቲልና ኢና ንኸይድ ማለት እዩ። ጸላኢ ከበድቲ ብረታትን ተሽከርከርቱን ራሕሪሑ እንትሃድም፣ መስርዕ ብሬን ንተጋዳሊት ሸዊትን ካልኦት ኣሃዱታትን እንዳሰዓባ፣ እግሪ እግሩ እንዳቀርሰማ፣ ጸላኢ ምዉትን ቁስልን እንዳገበራ ኣንጸባረቕቲ ዓወታት ከም ዝሓፈሳ እያ ገሊጻ። ህዝቢ ትግራይ ኣብ ዝሓጸረ እዋን ሓራ ንምውጻእ ዝለዓለ ሃንቀውታ ከም ዘለዋ ድማ ሓቢራ ኣላ። ህዝቢ ትግራይ ኣብ ሓጺር ግዜ፣ ንሕና ሰዓታት እውን ክወስደልና ኣይንደልን። ኣብ ሓጺር ግዜ ደምሲስና ህዝቢ ትግራይ ናጻ ሰላም ሰላም ጌርና ናብ ዝነበሮ ናብ ጽቡቕ መነባብሮ ንኽምለስ፣ ህዝብና እውን ሃህ ኢሉ ንዓና ኣሚኑ ስለ ዝጽበዮ ዘሎ፣ ዘይክዳንና ክዳን ዘይጫማና ጫማ ዘርግፈና ዘሎ ህዝብና እምበር፣ ንሕና ፈቐዶ በረኻ እናኸድና ምንም ንገብረሉ ተኣምር ስለ ዘየለ፣ ሕዚ ንዕኦም ነቶም ከምኡ ዝገብሩና ዘለዉ ህዝብና ግን ቀልጢፍና ሓራ ኣውፂና ሰላም ኮይኑ ከም ዝነበሮ ተረጋጊዖም እፎይ ኢሎም ኣብ ገዝኦም ኣዕሪፎም ማዮም ሰትዮም እኽሎም በሊዖም ዝዓርፍሉ ሰዓት ክንገብር ኢልና ኢለ ብናተይ ብውልቀይ ይምነ እየ። ኣብ ግንባር የጭላን ካብ ዓዲ ዕሽር ክሳብ ግጀት መስመር ኣብ ዘሎ ቦታ ልዕሊ 80 መኻይንን ካልኦት ከበድቲ ብረታትን ከም ዝተማረኹን ልዕሊ 3000 ወታደራት ጸላኢ ድማ ከም ዝተማረኹ ዝዝከር እዩ። ሃለዋትናን ድሕንነትናን ብቕልጽምና። ትግራይ ትስዕር። ወኪል ድምፂ ወያነ ትግራይ ካብ ሓራ መሬት ትግራይ። እዚ ከምዚ ኢሉ እናሃለወ፣ ብሰራዊት ፋሽስት ጉጅለ ኣብይ ኣሕመድ ብግፍዒ ኣብ መገዛ ገዝኦም መጻምድቶም ዝተቐተልዎም ክልተ ነበርቲ ወረዳ ሰሓርቲ ግጀት ጣብያ እስረት፣ ኣብ ልዕሊኦም ወሪዱ ዝነበረ ሓዘንን ዘፍሰስዎ ንብዓቶምን ብዓወት ጅግና ሰራዊት ትግራይ ከም ዝተኣበደን ሕንኦም እውን ከም ዝተፈደየን ገሊጾም። ሕዚ እውን ኣብ ልዕሊ ዓወት ዓወት እናተወንዘፈ ዝምርሽ ዘሎ ማእገርን ክብርን ህዝቢ ትግራይ ዝኾነ ሰራዊት ትግራይ ዝገብርዎ ሓገዝ ብምሕያል ሓመድ ድመ ጸላእትና ኣብ ምቅልጣፍ ኩሉ ትግራዋይ እጃሙ ንኽፍጽምን እቶም ግዳያት ጸዊዖም እዮም። ኣብዚ ዛዕባ ዘድሀበ ጸብጻብ እውን ወኪልና ካብ ሓራ መሬት ትግራይ ከም ዝስዕብ ከቕርቦ እዩ። ጓል 75 ዓመት ኣደ እየን። ነባርነተን ድማ ወረዳ ሰሓርቲ ግጀት ጣብያ እስረት። ሰራዊት ጉጅለ ፋሽስት ኣብይ ኣሕመድ 15 ለካቲት 2013 ዓመተ ምህረት ናብቲ ከባቢ ኣብ ዝመፀሉ እዋን ብምሉኡ ህዝቢ እቲ ከባቢ ከም ዝሃደመ ገሊፀን። ንሰንን ወዲ 80 ዓመት በዓል ቤተንን ግና ክሃድሙ ዓቕሚ ስለ ዘይነበሮም ኣብ ገዛ ተሪፎም። ድሕሪ እዚ 16 ለካቲት 2013 ዓመተ ምህረት ወታደራት ጉጅለ ፋሽስት ኣብይ ኣሕመድ ናብ ገዝኦም ብምምፃእ ንበዓል ቤተን ከም ዝቐተልዎም ነጊረናና። ሕዚ ማለት ከይሞይትኒ ከመይ ደሞት እዩ፣ ከመሓደር ከመይ በለ፣ ከመሓልፈ የበለ፣ ክልተ ሽሞት እዮም፣ ማእኸል ገብሩ፣ ክልተ ነጊርዎ ከይዱ ሰብኣየ። ወይ፣ ወይ፣ ሓንቲ ግድል የብላ። እታ ማእኸል በሽሞት እዩ፣ ክልተ ሽሞት እዩ። ወይ፣ ወይ፣ ወዕሱ፣ ወይ፣ ወይ፣ ቀደመ፣ ሓንቲ ግድል የብላ። ከመሓልፈ የበለና፣ ከመሓደር የበለና፣ ሓደ ነገረና፣ ወይ፣ ወደ ሃገር ከይደ ዋና ከይደ ዋልኩ፣ ወይ፣ ከይደ ዋልኩ። ዋና ንግግር የብላ። ኮይንዋ። ኣነ እውን ኣመቻችዋ። ኣሳናዲዋ ሰብኣየ ብሱ ከፍ ኢለ፣ ኣሚለ፣ ከይሓፊኹ በይነይ ውዒለ፣ በይነይ ከፍስ ውዒለ፣ ሓዲረ፣ ናብ ምሸት ውዒለ፣ ናብ ምሸት መፅዮም ወሲዶሞ። መፅዮም ወሲዶም ኣብታ መልክዕ ዳቦ ኣእትዎሞ። ረቡዕ ምሸት። ሰሉስ ኣሓት ሞተ፣ ረቡዕ ምሸት። ኣብዚ ኣእትዎም። ንቡር ተሪፉ፣ ሰብኣዊ ባህሪ ብኣራዊታዊ ባህሪ ወተሃደራት ጉጅለ ፋሽስት ኣብይ ኣሕመድ ተቐይሩ፣ ንሰን ኣስከሬን ሓቒፈን ኣብ መረባ ብሓዘን ተዘርጊሐን፣ ወተሃደራት ኣብይ ግና ንኪዳነ ምህረት ዝጸመቖ ስዋ እናሰተዩ፣ ዘዳለውዎ ምግቢ እናበልዑ ኣብ መገዛእ ገዝአን ወኻዕኻዕ ይብሉ ነይሮም። ኣነ ከም ዝሓሰቦ ደገ ነይሩ፣ ኣብታ መሬት። ንሳቶም ከዓ ረጊጾም እዮም ወጹኒ፣ የረገጹኒ። ናይ የረገጹኒ። እዚኣ እኒኣ ናደርኩ መፍሰሲ፣ እዛ ናደርኩ መፍሰሲ እናዘለሉ ዝኣተዉ፣ እናዘለሉ ዝኣተዉ፣ ነንሳ ጓና ንዓመት ዝተባህለ ቤተክርስትያን ዝኸዳ፣ ሰካትዮም፣ ሓንቲ ደንኳስ፣ ሊቃውን ኣለኹ። ኢትዮጵያ፣ እንጀራ በሊዖም፣ ዝኾነ ነገር እዛ ገዛ ግን ጥንጥንጥንጥን ኣቢሎም፣ እዚኣ እናዘለሉ፣ እዚኣ እናዘለሉ፣ ፀሓይ ሰደቕ ተትዛገ፣ ኣነ ኣካፊለ እየ ንዕሱ ኢለ፣ እዘን ገዛ እዛ ኣቢሎም ወርቀውት፣ ከፍቲ ምፅእ፣ እንታይ ምፅእ፣ እዘን ገዛ እዛ ከመይ ይገብር? ንረሳሕ እዩ፣ እዚ ገዛ እዚ ደውዮም ከይዶም፣ ጥሪት ከኣትወን ይጉዳኒ፣ ኢለ፣ ቀስ ኢለ፣ ኢለ መፂኡ ኣብኡ ተሃለወ ከይሓዝኒ፣ ዘከነረኒ፣ ቀስ ኢለ መፂኡ እዚኣ ለሪ ቢል ዕፅው፣ እቲኣ ዕፅው፣ እቲኣ ዕፅው ቢለ፣ ዘምዘረሳይ። ከይድካ፣ ሰቲት የብሽና ከይዱ፣ ሓደ ለውጢ እዩ። ወሓጀመር እዩ። ኣነ ትወልድ እዩ። ወሓጀመር እዮም ይብሉ። ስለዚ፣ ሩዋሕ ታሕተ ሓዲቦም። እዞም ብክቱር ዘርኣዊ ፕሮፓጋንዳ ጽልኢት ጉጅለ ፋሽስት ኣብይ ኣሕመድ ዝተመልኡ ወተሃደራት ዘመዛዝን ሕልና ፈጺሙ የብሎምን። ንዝተዋህቦም ቅተል፣ ዝመት፣ ኣቃጽል ዝብል ትእዛዝ ጥራሕ እዮም ዝፍጽሙ። ሕዚ እውን 16 ለካቲት 2013 ዓመተ ምህረት ኣብ ባዕሉ ወረዳ ሰሓርቲ ግጅት ጣብያ እስረት ንጓል 25 ዓመት በዓልቲ ቤቱ ኣብ ቅድሚ ደቃ ብዓረር ቆልዮም ወተሃደራት ጉጅለ ፋሽስት ኣብይ ኣሕመድ ዝቐተልሉ ጉዳይ ኢና ረኺብና። በዓልቲ ቤቱ እውን ንቡር ተሪፉ ንክልተ መዓልቲ ኣብ መረባ ተሰጢዓ ምስ ጸንሐት ጸልማት ጉልባብ ብምግባር ብለይቲ ከም ዝተቐበረት ኣዘንቲዩና። እዚ ፋሽስታዊ ሰራዊት ኣብ ልዕሊ ህዝቢ ትግራይ ዘውረዶ ግፍዒ መዘና ይርከቦን ጭካኑ ዕሙት እዩ። ብክቱር ጽልኢት ዝተመልኡ ስጉምትታቱ ድማ ኣዝዮም መዕነውቲ እዮም። ካብ ገዛ እተን ጓል 75 ዓመት ኣደ 12 ኣጣል ዝብጦ ብሩር መስቀልን ካልኦት ስልማታትን ወታደራት እቲ ፋሽስቲ ሰራዊት እንትወስዱ ኩልሳሱ ሓሰር እውን ብሓዊ ባሪዖም እዮም። ብተመሳሳላይ ፍጻመ ካብ እንዳ እቲ በዓል ቤቱ ዝተቐተለቶ ነባራይ ጣብያ እስረት 46 ኣጣል ወታደራት ኣብይ ዝዘመቱ እንትኾኑ ሰለስተ ኩልሳሱ ሓሰር ግራር ሓዊ ገይሮሞ። እዚ ተግባር እዞም ፋሽስታውያን መነባብሮን ህይወትን ህዝቢ ትግራይ ንምዝባዕን ንህዝቢ ትግራይ በተኽ ንምግባርን ዝዓለመ እዩ። እንተኾነ ግና ደምናን ንብዓትናን ፈሲሱ ይተረፈን ይብሉ እዞም ጉድላት። እቲ ሓየት ሰራዊት ትግራይ ብዘመዝግቦ ዘሎ ዓወት ሕነና ተፈዲኡ ሙሉእ ዓወት ክንርኢ ድማ ተቓሪብና ኣለና ይብሉ። ኣነ ዝስማኒ ሓጓስ ወሰን የብሉ። ዝበዝሖ ዘሎ ግፍዕታት፣ ዝበዝሖ ግፍዕታት ተመላሲ፣ ብቐርቡ እንተንከፈና ዝበዝሖ ዘሎ ስጉምቲ፣ ብጣዕሚ እዩ ዘሐጉሰኒ። ደስተኛ እዩ። ሻታ ሓዳት ሓጎስ ኣብ ሓጎስ ዝረኽቦ ከዲኦምለይ፣ ከዲኦምለይ ዘይንዓል ዳኽልኩም ከዲኦም እኮ። የሃበይ ኮይን እንታይ እኮ። ኣሳሳ ቃት ኮይና ተሰስለ። ዘኽ፣ ዘኽ ኣቢሎም። ዘኽ፣ ዘኽ፣ ዘኽ ኣቢሎም። ሰው፣ ኣምሓራይ፣ ሰለ ኸይዱ ዘኽ። ጸላኢ ኣብ ልዕሊ ህዝቢ ትግራይ ዝፍጽሞ ግፍዕታትን በደላትን ንሓንሳብን ንሓዋሩን ንኽእለዩ ኩሉ ትግራዋይ ንሰራዊት ትግራይ ዝህቦ ሓገዝ ክሕይል እዞም ጉድላት ወገናት ጸዊዖም። ሓመድ ድበ ደበኛ ጸላእቲ ህዝቢ ትግራይ ብሓባራዊ ቅልጽም ኩሉ ትግራዋይ ምስ ዝፍጸም እዩ ራህዋን ሰላምን ዝዓሰላ ትግራይ ትገሃድ እውን ኢሎም ኣለዉ። ሃለዋትናን ድሕንነትናን ብቕልጽምና ትግራይ ትስዕር። ወኪል ድምፂ ወያነ ትግራይ ካብ ሓራ መሬት ትግራይ። ክቡር ዝባና፣ ክቡር ዝባና፣ ወረቻ ዘይስቀሎ። ድሙቕ እዩ ታሪኽና፣ ድሙቕ እዩ ሕብረና፣ ዘይሃስስ ብጸሎሎ። ሃለዋትናን ድሕንነትናን ብቕልጽምና። መስመርና ቅልጽምና ዘይጠወ፣ ዘይጥወ ብሓይሊ። መንገዲ እንትዕቀብ፣ ኣነሰግሮ ብብልሓት፣ ነሰግሮ ብዓቕሊ። ወታደራት ፋሽስት ኣብይ ኣሕመድ ኣብ ልዕሊ ሰራሕተኛታት MSF ዝፈጸምዎ ቅትለት ዝተፈላለዩ ሃገራትን ዓለም ለኸ ትካላትን እናኾነንዎ ይርከቡ። ውድብ ሕቡራት ሃገራት ነቲ ዝተፈጸመ ቅትለት ብትረት ድሕሪ ምኹናን ዕላማ እቲ መጥቃዕቲ ኣብ ልዕሊ ሰራሕተኛታት ረድኤት ፍርሓትን ስግኣትን ብምፍጣር ኣብ ጸገም ዝርከቡ ህጻናት፣ ደቂ ኣንስትዮን ካልኦት ወገናትን ሓገዝ ከይረኽቡ ንምግባር ዝዓለመ ከም ዝኾነ ኣፍሊጡ ኣሎ። መንግስቲ ኣሜሪካ ብወገኑ ነቲ ዝተፈጸመ ቅትለት ኣትሪሩ ምስ ኾነነ፣ እቲ ቅትለት ንኽጻረን ገበነኛታት ድማ ናብ ሕጊ ንኽቐርቡን ኣተሓሳሲቡ ኣሎ። ሕብረት ኣውሮፓ እውን ኣብ ልዕሊ ሰራሕተኛታት MSF ዝተፈጸመ ቅትለት ብምኹናን፣ እዚ ተግባር ፋሽስት ኣብይን መላፍንቱ ሓይልታትን ኣብ ትግራይ ክፍጽምዎ ዝጸንሑን ጥሜትን ጾታዊ መጥቃዕትን ከም መሳርሒ ኲናት ናይ ምጥቃም ከይዲ መቐጸልታን ከም ዝኾነ ሓቢሩ ኣሎ። ብተመሳሳሊ ውድብ ጥዕና ዓለም፣ ዝተፈላለያ ሃገራትን ዓለም ለኸ ትካላትን ነቲ ተግባር ቅትለት እናኾነንዎ እዮም። ፋሽስት ኣብይ ኣሕመድ ኣብ ቶጎጋ ኣብ ልዕሊ ሰላማውያን ሰባት ብዝተፈጸመ ደብዳብ ነፋሪት ዝተጎድኡ ወገናት ንምሕካም ናብቲ ስፍራ ዝተንቀሳቐሱ ሓኻይም ብወታደራት ፋሽስት ኣብይ ከም ዝተኸልኸሉን እዚ ድማ ዝኹነን ተግባር ከም ዝኾነን ዳይሬክተር ጀነራል ውድብ ጥዕና ዓለም ዶክተር ቴድሮስ ኣድሓኖም ገሊጾም ኣለዉ። A market outside the city of Mekelle. ካብ ከተማ መቐለ ወፂእ ኢልካ ኣብ ዝርከብ ዕዳጋ ብዝተፈጸመ ደብዳብ ነፋሪት ሰላማውያን ሰባት ተቐቲሎምን ቆሲሎምን ኣለዉ። ኣምቡላንስ መኻይን ናብ መጥቃዕቲ ዝተፈጸመሉ ስፍራ ከይበጽሓ ስለ ዝተኸልኸላ ዝተጎድኡ ወገናት ምሕካምን ናብ ትካል ጥዕና ምውሳድን ኣይተኻእለን። ውድብ ጥዕና ዓለም ነቲ ውጻእ መዓት እቲ ደብዳብ ነፈርትን ኣብኡ ዝተጎድኡ ወገናት ሓገዝ መጥባሕትን ካልኦት ግልጋሎትን እናሃበ እዩ። ኣብ ዝኾነ ይኹን ስፍራ ኣብ ልዕሊ ሰላማውያን ሰባት ዝፍጸም መጥቃዕትን ጉድኣት ዝበጽሖም ወገናት ሕክምና ከይረኽቡ ምኽልኻልን ፍጹም ተቐባልነት የብሉን። Attacks on civilians anywhere are completely unacceptable, and so is denying them access to immediate care. ካብ ድምፂ ወያነ ትግራይ ዜናታትና ሕዚ እውን እናቐፀሉ እዮም ዝኸበርኩም ተመልከትና። ዓለም ለኸ ማሕበረሰብ ምሁራት ተጋሩ GSTS ፋሽስት ኣብይ ኣሕመድ ኣብ ቶጎጋ ኣብ ልዕሊ ሰላማውያን ሰባት ንዝፈጸሞ ደብዳብ ነፋሪትን ቅትለት ሰላማውያን ወገናትን ብትረት ኾኒኑ። ፋሽስት ኣብይ ኣሕመድ ብ15 ሰነ 2013 ዓመተ ምህረት ኣብ ቶጎጋ ዝፈጸሞ ደብዳብ ነፋሪት ነቲ ደርጊ ቅድሚ 33 ዓመታት ኣብ ሓውዜን ዝፈጸሞ ጭካነ ተግባር ዘዘኻኽርን እቲ ፋሽስታዊ ስርዓት ኣብ ልዕሊ ሰላማውያን ሰባት ይፍጽሞ ዘሎ ግፍዕታት ኣጠናኺሩ ከም ዝቐጸለሉ ዘርእን እዩ ክብሉ GSTS ሓቢሩሎም። እቲ ኣብ ቶጎጋ ዝተፈጸመ ደብዳብ ነፋሪት ኣብቶም ዝሓለፉ ሸሞንተ ኣዋርሕ ዝተፈጸሙ ግፍዕታት ምብራስ ዓሌት፣ ጥሜትን ጾታዊ መጥቃዕትን ከም መሳርሒ ኲናት ናይ ምጥቃም ኣካይዳ ህዝቢ ትግራይ ንምስኳንን ንምልካዊ ኣሃዳውን ስርዓት ኣሜን ኢሉ ንምቕባል ዝዓለመን ከም ዝኾነ እቲ ማሕበረሰብ ኣፍሊጡ። ማሕበረሰብ ዓለም ነቲ ፋሽስት ኣብይ ኣብ ትግራይ ይፍጽሞም ዘሎ ግፍዕታት ምኹናኑ ጠቓሚ ከም ዝኾነን ግብራዊ ስጉምቲ ክወስድ ከም ዘለዎን ዝሓበረ GSTS፣ በዚ መንጽር ትግራይ ካብ በረራ ነፈርቲ ነጻ ንክትኸውንን ድሕንነት ሰላማውያን ሰባት ውሑስ ንክግበርን ጸዊዑሎም። ፋሽስታውያን ጸላእቲ ህዝቢ ትግራይ ዝኾኑ ሓይልታት ጥሜትን ጾታዊ መጥቃዕትን ከም መሳርሒ ኲናት ይጥቀምሉ ከም ዘለውን እዚ ገበን ኲናት ብዘይ ወዓል ሕደር ጠጠው ንኽብልን ኣብ መዓስከር ስደተኛታት ሱዳን ዝርከቡ ተጋሩ ጻውዒት ኣቕሪቦም። እቶም ተጋሩ ስደተኛታት መበል 33 ዓመት ዝኽሪ ሰማእታት ኣብ ሱዳን ከተማ ሓምዳይት ኣብ ዝርከብ ግዝያዊ መጽንሒ ብዝተፈላለዩ ምድላዋት ኣብ ዘኽበሩሉ እዋን ህዝብን ምምሕዳርን ሱዳን ንህዝቢ ትግራይ ካብ ቀደም ጀሚሮም ዝገብርዎ ዘለዉ ሕውነታዊ ሓገዛት ካብ ልቢ ኣመስጊኖም። ነቶም ስደተኛታት ተጋሩ ወኪሎም ዘረባ ዘስምዑ መምህር ግደይ ሓዱሽ፣ ጸላእቲ ህዝቢ ትግራይ ተዋዲዶም ከም ቀደሞም ብሰማይን ምድርን ዝኸኣልዎ ግፍዕታት እናፈጸሙ ከም ዘለውን ህዝቢ ሱዳን ድማ ከብቲ ኣብ 1977 ዓመተ ምህረት ዘጋጠመ ድርቅን ኲናትን ዘርኣዮ ሰብኣውን ሕውነታውን ሓገዛት ሕዚ እውን ንህዝቢ ትግራይ ዝገብሮ ዘሎ ድጋፋት ታሪኽ ከም ዘይርስዖ ኣገንዚቦም ኣለዉ። ዓለም ለኻውያን ትካላት ኣብ ልዕሊ ህዝቢ ትግራይ ዝበጽሑ ዘለዉ ኣረሜናዊ በደላት ድምፂ ህዝቢ ትግራይ ንኽስማዕ ዝገብርዎ ዘለዉ ጻዕርታት ዘመስገኑ መምህር ግደይ፣ ኣብ ስደትን ጸገምን ዝነብር ዘሎ ህዝቢ ትግራይ ብዓወት ተጸንቢሉ ናብ መረበቱ ክሳብ ዝምለስን ብዝመረጾ መንግስቲ ክሳብ ዝመሓደርን ጸኒዑ ክቃለስ ከም ዘለዎ ኣመልኪቶም። ዝኽረ ሰማእታት ብስነ ግጥሚ፣ ብናይ ገድሊ ሙዚቃታትን ብኻልኦት ምድላዋትን ተዓጂቡ ብባህሊ ጉጅለ ሓርነት ዝተኸበረ ኮይኑ፣ እቲ በዓል ኣብ መዓስከር ስደተኛታት ተንደባን ካልኦት ከባቢታት ሱዳንን እውን ብድምቀት ከም ዝተኸበረ ተፈሊጡ ኣሎ። ኣብ ትግራይ ዝካየድ ዘሎ ኲናት ከምቲ ብሚድያታት ፋሽስት ኣብይን ውልቀ ሰባትን ዝበሃል ዘይኮነስ፣ ንውልቀ ስልጣን ውሑዳት ተባሂሉ ዝዋጋእ ዘሎ ሰራዊት ምዃኑ ህዝቢ ኢትዮጵያ ክፈልጥ ይግባእ ኢሎም ኣብ ወፍሪ ኣሉላ ኣባነጋ ዝተማረኹ ወታደራት ኣብይ ኣሕመድ። መሳርሕትና ኣውጥኒ ብርሃነ ካብ ሓራ መሬት ትግራይ ዝስዕብ ጸብጻብ ኣዳልዩና ኣሎ። ፋሽስት ኣብይ ኣሕመድን መላፍንቱ ወራሪ ኢሳያስ ኣፈወርቅን ኣብ ትግራይ ከም ሓደ ወታደራዊ ስልቲ ዝኽተልዎ ዘለዉ ቅዲ ውግእ፣ መናእሰይ ኢትዮጵያ ብዘይዛሪ ማዕበል ናብ ኲናት ብምጥጣቕ ኣቢልካ ዝሃልቕ ሃሊቑ ህልውና ስልጣኖም ምርግጋጽ እዩ። እቶም መላፍንቲ ወረርቲ እግሮም ናብ ትግራይ ካብ ዝረግጽ ነዘ ዘሰለፍዎ ሓይሊ እንትድምሰስ ካሊእ እናተክኡ ከም ጨጓር ከልቢ ክሕብኡ እኳ እንተፈተኑ፣ ነዚ ዘፍሽል ስልቲ ዝኽተል ዘሎ ሰራዊት ትግራይ ብኣሽሓት ብምቕታል ብኣሽሓት ድማ ይማርኽ ኣሎ። ሰራዊትና ጸላኢ ዝወነኖ ኩሉ ወታደራዊ ዓቕሚ ብምርካብ ድማ ዓቕሙ እናጠናኸረ ይግስግስ ኣሎ። በዚ እውን ጸላኢ ከይፈተወ ጅግንነቱ ይምስክረሉ ኣሎ። እውነት ከተናገረ ነው፣ በቃ ምንም አልተነካም ማለት ይቻላል። ትግራይ ሰራዊቱ የነበረው አልተነካም ማለት ይቻላል። ያው እስካሁን ተማርከናል። ይሄ ሁሉም ጦር ነው የተያዘው ማለት ነው። አሁንም ኤርትራ ትግራይ ያሸንፋል እንጂ ሄሊኮፕተር በጎን የወደቀ ያየ ግን መለስ ሞቱ ቆጨኝ። ኣብ ወፍሪ ኣሉላ ኣባነጋ ብሰራዊት ትግራይ ዝተማረኹ ወታደራት ፋሽስት ኣብይ ኣሕመድ እቲ መጥቃዕቲ ኣዝዩ ከቢድ ብምንባሩ ኢዶም ክህቡ ከም ዝተገደዱ፣ ብሓፈሻ ኣብቲ ሰራዊት ንምውጋእ ዘኽእል ወነ ከም ዘይብሉን ይገልጹ። ስሜ ዘሪሁን እባላለሁ። 11ኛ ክፍለ ጦር ነው። መቼ ተማረክ? ዛሬ ሶስተኛ ቀን ነው። ያው ውጊያው ትንሽ ይከብዳል። ሶስት ቀን ነው እዛ የተዋጋነው። ከዛ ብዙ ሰው ያው መስዋዕት የከፈለ አለ። ያው እኛ ተርፈናል እዚህ ያለነው ማለት ነው። ከዛ በኋላ በቃ ከአቅም በላይ ሲሆንብን ሁላችንም እጅ ሰጥተናል ማለት ነው። ኣብ ትግራይ ዝካየድ ዘሎ ኲናት ከምቲ ብሚድያታትን ውልቀ ሰባትን ጉጅለ ኣብይ ኣሕመድ ዝበሃል ዘይኮነስ ንውልቀ ስልጣን ውሑዳት ተባሂሉ ተገዲዱ ዝዋጋእ ዘሎ ሰራዊት ምዃኑ ህዝቢ ኢትዮጵያ ክፈልጥ ይግባእ ይብሉ እቶም ዝተማረኹ ወታደራት ፋሽስት ኣብይ። ሸምሱ ሱለይማን እባላለሁ። የመጣሁት ከሲዳማ ነው። የዩኒቨርሲቲ ተማሪ ነኝ። ከዛ እንደወጣሁ ነው የመጣሁት። ፐርሰኔል ተብዬ ነው የመጣሁት ሲመጣ ማለት ነው። ከዛ ስንወጣ በተማራችሁበት በሙያችሁ ትገባላችሁ ተብለን ነው የመጣነው። እዚህ ስንመጣ ደግሞ ያጋጠመን ሌላ ነው፣ ወደ ውጊያ ነው፣ ምንም በማናውቀው። ለምሳሌ አሁን ሌላ ጠላት ቢሆን የውጭ ቢሆን ምንም ብትሆን በሀገር በመጣው በሀገር ጉዳይ ላይ ትደራደራለህ። ይሄ የእርስ በርስ ጦርነት ነው። እኛም በማናውቀው ገባን። ከዛ በኋላ ይሄ ሁኔታ ምንም በማናውቀው እየተገደድንም ስንገባ ወደ ለመጥፋትም በጣም ሙከራ አድርገን ነበረ። ከመንገድ ተይዘን እየተመለስን፣ ከተያዝክ ትገደላለህ። ብተበግሶ ሰራዊት ትግራይ ወፍሪ ኣሉላ ኣባ ነጋ ብዝብል ስያመ ኣብ ዝተኻየደ መጥቃዕቲ ቁጽሪ ዝተማረኹ ወታደራት ፋሽስት ኣብይ ኣሕመድ ልዕሊ 3500 ዝበጽሐ ኮይኑ ዛጊድ እውን ዝተበታተኑ ኣብ ምእራይ ይርከቡ። ሃለዋትናን ድሕንነትናን ብቕልጽምና። ንድምፂ ወያነ ዝተዋደደ ጸብጻብ ኣወጥህን ብርሃነ ካብ ሓራ መሬት ትግራይ። ትግራይ ትስዕር። ኣብ መወዳእታ፣ ብሰንኪ ጨፍጫፍን ጨካኒ ተግባራትን ፋሽስት ኣብይ ኣሕመድን ውልቀ መላኺ ኢሳያስ ኣፈወርቅን ትግራይ ምድራዊ ሲኦል ከም ዝኾነት ተገሊጹ። ወታደራት ፋሽስት ኣብይን ውልቀ መላኺ ኢሳያስን ኣብ ትግራይ ጅምላዊ ጨፍጫፍን ቅትለትን ከም ዝፈጸሙ፣ ኣሽሓት ደቂ ኣንስትዮ ከም ዝዓመጹ፣ ብዓሰርተታት ኣሽሓት ዝቑጸሩ ህጻናት ድማ ብዘይ ወለዲ ከም ዘትረፉን ካብ ወለዶም ከም ዝፈላለዩን ዘ ቴሌግራፍ ጸብጺቡ። ብተወሳኺ ክልቲኦም መንግስታት ኣብ ትግራይ ቀለብ፣ ሕርሻዊ ማእቶት፣ ትካላት ሕክምናን መስመራት ማይን ብምዕናው ረድኤት ናብ ዝተጸገሙ ወገናት ከይሓልፍ ብምኽልኻልን ጥሜት ክኽሰት ከም ዝገበሩ እቲ ዜና ኣመልኪቱ ኣሎ። ብሰንኪ እዚ ድማ ሎሚ ትግራይ ምድራዊ ሲኦል ከም ዝኾነት ዝሓበረ ዘ ቴሌግራፍ፣ ማሕበረሰብ ዓለም ከምቲ ቅድሚ 30 ዓመታት ግዳያት ወታደራዊ ጨፍጫፍ ሳዳም ሑሴን ዝኾኑ ኩርዳውያን ንምድሓን ዝተረባረቦ ሕሰምን መከራን ህዝቢ ትግራይ ንኸብቅዕ ድማ ተመሳሳሊ ሓገዝ ንኽገብር ጸዊዑ ኣሎ። እምበኣርከስ ዝኸበርኩም ተመልከትቲ ቴሌቪዥን ድምፂ ወያነ ትግራይ፣ ዕለታዊ ዜናታትና እውን ኣብዚ ዛዚምና ኣለና። ስለ ምክትታልኩም ኣመስጊንና ክንፍለየኩም። ሃለዋትናን ድሕንነትናን ብቕልጽምና። ትግራይ ትስዕር። ሰላም።